أبز حلف أوان بلانيت مارس زقلص فيديو زرقيح نيره اتم نزا فيديو زيرأخما نتا فيديو تميلسكم كتريواخم تخلون دحبركو نتم تمساسالي فيديو نخسر حلكم زحاتتكم نسبات دماء بمسارة طلبكم لومي بزعبا كعزونا بورحي كنرغف التنينة سنة مكتال ورحي اتعباي حاموخشتاي زحبرا امونغو كواخبت تركب كبابن دماغن ناي بلانيتا مدري اتا انكو تفتراوي ساتلايتيا اذا بعبيتا ابزرزر تفتراوي ساتلايتات ناي سولار سيستم بدحري غانيميد تايتان كاليستون لون ام بالحمشاي درجه تسريعه تركب ورحي كابزا ان نبرلا بلانيت مدري 384,400 كيلومتر رحيقه تركب اذا مالت دما كند 30 اصفي نايزا ان نبرلنا زلنا بلانيت مدري أفشحن شعات 1962 عام تمرت نايت جزيتي مرحة هاجر أمريكا زنبرة بريسيدنت جون إف كينيدي كم زقبل تزاربه. We choose to go to the moon. بدح رزي بعد عسران حدا نحاسة نعمة شحن شعات 1962 أب عالمنا حدا عابك استغسته. تكال مرمر أمريكا زخون ناسا زسردا أبولو 11 سميت أمريكاويت من كركر نتوم ناي مجمرتا سبات أور حزرقوسو نيل أرمسترونغ مايكل كولينز باز ألدرين حيزا أبدو باو معراب بفال ناي مير ترانكيليتي استبالي قزات ورحي بسلام علبت ازي بقالي محزاب عالمنا بوزح تقبالنا تزيبلون كم زبالة حادثة زغط صارن سرحيت عب قزيون مع كنا زينا عالمنا كوكوات صارن نفس وقف أمريكا وزيكا دما رؤسو كم زغنا عن زقبرة تعمراتاون عود المسرحين يروك بالكال برنكز المغان عبشحن شعاتة 250 عام تمرت روبوت السعانات لونا كلتن عبشحن شعاتة 260 عام تمرت دما من كركورا بورحي بهدات كعلب كم زغر زو حست لونا شعاتة استسميها نحبر السوفيت من كركورات أو ورحي بسلام علي بنين انت خونا جنة من كركورات سبا زي صعنا بمبارن اتسرحيت بأمريكا وسرحيت أبول 11 تعاولي له اخترف كعله بزعب أبول 11 بزح زبال وانتو خونا نلومي كتوكرو لمريز أزلوه جن نزا أمريكا كاكتشن 10 عام تمرتات حساب تدالو لزلا نناي مجمرتا غوارن سيتن كال اي وتبعتين زحزه كال اي غعزو ودسب ناور حزبلي. The first woman and the next man on the moon will both be American astronauts. It is the stated policy of this administration to return American astronauts to the moon within the next 5 years. إذا وساني بريسيدنت ترامب أبسلطان أبزنبرو الأوان استوسنو كوينو أبز حجي وانجن مريحنا دونالد ترامب بجو بايدن سلستتك إذا سرحت ككايدن أي ككايدن أما راحتي ناي وايت هاوس وي جو بايدن يزمركوس إذا يخون مبار تكال مرمر ناسا نزق عزو أب عام تغتشن 24 نككايدن مدي بيركب We're going back to the moon. أور حقوم بوت ناي عام تغتشن 10 دما إذا سرحت أرتمس سبل وقع وسم توابو إذا سم كاب قانقا غريق استوسدو كوينو تركمو دما أنستيت أملاخ ناي ورح مالتيو بتوساقي أرتمس مان تحفتو نأبولويا إزي أبولو زول سم دما أغديما أمريكان زكيرتو قعزو ودسبنا ورحي زوكلا سميو إذا سرحيت بسم أرتمس كزوا استمرت صول المغنيات دما زو قعزو انت لاي نقوالا نسيتي إذا ساتف قعزو سلزغونيو يخون مبار إذا سرحيت أبزا غزل سلستك 5 عامتات ككايدي حساب سلزلو كسابت اوان زاكل تكال ناسا نبركت زبولي حطوطات كملس كقدري
ብድሕሪ እዚ ኩሉ ከም ዝተባሃሎ ኮይኑ ኣብ መፈጸምታ እንተዳበፂሑ ኣብ ዝቕጽል 3 ክሳብ 5 ዓመታት ነዞም ዝስዕቡ ነገራት ክንሪኦም ንኽእል ኢና። ኣብዚ ቀዳማይ ክመጽእ ዝኽእል ሕቶ መንኮርኮር ወይ ሮኬት እዩ። ኩልና ከም ንፈልጦ ጉዕዞ ካብዛ እነብረላ ዘለና ፕላኔት ምድሪ ናብ ካልኦት ፕላኔታት ወይ ጠፈር ብሮኬት ወይ መንኮርኮራት ጥራይ ክኸውን ዝኽእል። ትካል ናሳ ድማ ነዚ ጉዕዞ እትኸውን መንኮርኮር ኣብቲ ንሱ ዝውንኖ ስፔስ ላንች ሲስተም ብምዃን ምስ ዝተፈላለዩ ትካላት ከም ቦይንግ፣ ኤሮጀት፣ ሮኬት ዳይንን ኖርዝሮፕ ግሩማን ብምትሕባር ክሰርሓ ጀሚሩ ይርከብ። ኤስኤልኤስ ነዛ ሮኬት ኣብ ሰዓት ልዕሊ 40,000 ኪሎ ሜትር ከም ትሕንበብ ንምግባራ ይሰርሕ ከም ዘሎ ይዝሕብር። እዚ ክውን ንምግባር ድማ እቲ ትካል ነታ መንኮርኮር ብክልተ ጎና ንፍጥነታ ዝውስኹ ክልተ ተወሰኽቲ ሮኬታት ክግጠሙላን ብኡ ተሓጊዛ ድማ ን3 ሚልዮን ሊትሮ ነዳድን 26,000 ኪሎ ግራም ዝኽብደቱ ጽዕነትን ተሰኪማ ኣብ ሰዓት ብልዕሊ 40,000 ኪሎ ሜትር እናተጓዓዘት ናብ ወርሒ ንምብጻሕ እዩ ዘሎ ትመደብ። ትካል ምርምር ናሳ ነዚ ስርሒት ኣብ 3 ክፋላት ከፋፊልዎ ይርከብ። ቀዳማይ ኣርተሚስ 1 እዚ ስርሒት ኣብ ወርሒ ሕዳር ዕለት 22 ናይ ዝሒዝናዮ ዘለና ዓመት ንኽትግበር ዝተሓንጸጸ ኮይኑ ንፈተነ ናብ ወርሒ በጺሓ እትምለስ መንኮርኮር ንክልእኩ ኣብ ምሽብሻባት ይርከቡ። ኣብዚ ቀዳማይ ስርሒት እታ ኦሬን ካፕሱል ዝተባህለት ንጠፈርተኛታት እትሕዝ ክፋል ጥራሕ ንበይና ብዘይ ሰባት እያ በጺሓ ክትምለስ። ኦሬን ካፕሱል ካብ 4 ክሳብ 6 ንዝብዙሖም ሰባት ክሕዝ ዝኽእል ዓቕሚ ክህልዋ እንከሎ ኣብ ውሽጣ ንእስትንፋስ ዝኸውን ኦክሲጅንን ንሙቐቶም ዝሕሉ መሳርሒታትን ካልእን ትውንን። ካብዚ ቀፂሎም ሓደ ዓቢ ሚና ንዝፃወት ናይ ወርሒ ፕሮጀክት ደ ሉናር ኦርቢታል ፕላትፎርም ጌትዌይ ንምህናፅ መዲቦም ኣለዉ። እዚ ኣብ ምድሪ ተሰሪሑ ኣብ ጠፈር ኣብ ዙርያ ወርሒ ከይዱ ዝጋጣጠም ኮይኑ ዝተፈላለዩ ሃገራት ብምትሕብባር ከም መመራመርን ወዲ ሰብ ኣብ ወርሒ ቅድሚ ምዕላቡ ከም መዕረፍን መሰጋገርን ኣካል ኮይኑ ንከገልግለን ዝሰርሕኦ ዘለዋ ንኡስ ስፔስ ስቴሽን እዩ። Here on ISS, we've been learning, gaining experience. Now, building on what we've learned, we're getting ready to take the next step. ብድሕሪ ዝቀፂሉ ዝመጽእ ካልኣይ ስርሒት ኣርተሚስ 2 እዩ። እዚ ስርሒት ኣብ ወርሒ መስከረም ናይ ዓመት 2023 ንክካየድ ተሓንፂጹ ዘሎ። እንተኾነ ግን እዚ ስርሒት ዘይከምቲ ቀዳማይ ፈተነ እታ መንኮርኮር ጠፈርተኛታት ሒዛ እያ ክትከይድ። ይኹን እምበር እታ መንኮርኮር ኣብ ዙርያ ወርሒ ዑደት ኣካይዳ ጥራያ ናብ ምድሪ ክትምለስ። ምክንያቱ እዚ ካልኣይ ስርሒት ቀንዲ ዕላሙ ቅድመ ፈተነ ንምክያድን ነቲ ቀፂሉ ዝመጽእ ስርሒት ኣርተሚስ 3 ድማ ከም መዳለው ንክኸውን ተባሂሉ ተመዲቡ። ቀፂሉ ዝመጽእ እቲ ናይ መጀመርታ ጓል ኣንስተይትን ካልኣይ ወዲ ተባዕታይን ኣብ ወርሒ ንምዕላብ ዝተመደበ ብኣርተሚስ 3 ዝፍለጥ ታሪኻዊ ጉዕዞ ይኸውን። እዚ ጉዕዞ ኣብ ወርሒ መስከረም ናይ ዓመት 2024 ንክካየድ ዝተመደበ ኮይኑ መጀመርታ እቶም ጠፈርተኛታት ናብታ ኣቐዲሞም ንክመራመሩሉን ክዕርፉሉን ኢሎም ዘዳለዎ ስፔስ ጌትዌይ ክበሩ። ብድሕሪ እዚ ነታ ናብቲ ቦታ ዘብፅሐቶም መንኮርኮር ኣብኡ ገዲፎም በታ ኣብ ወርሒ ንክዓልብላ ዝተዳለወትሎም ሙን ላንደር ገይሮም ኣብ ወርሒ ከም ዝዓልቡ ዝገብር ንዓበይቲ ስነ ፍልጠተኛታት ዘሳተፈ ስርሒት ይኸውን። እዚ ኣብ ወርሒ ንክዓልቡ ዝጥቀሙላ መንኮርኮር ማለት ሙን ላንደር ኣቐዲማ ናብ ስፔስ ጌትዌይ እትለኣኽ ኮይና ፍርያት ናይ ስፔስ ኤክስ ዝተባህለ ንግዳዊ ትካል እያ። ብተወሳኺ ሙን ላንደር ዘይከም ካልኦት ሓንሳብ ጥራይ ዘይኮነስ ንብርክት ዝበለ እዋናት ከም እትጥቀመላ ጌራ ዝተሰርሐት ሓዳስ ምዕብልቲ ምህዞ እያ። ብድሕሪ ዝመጽእ ሕቶ እቶም ዝኸዱ ኣስትሮናውት ማለት ተመራመርቲ ጠፈር ኣበየናይ ክፋል ናይ ወርሒ እዮም ክዓልቡ ዝብል ሕቶ እዩ። ትካል ምርምር ኣሜሪካ ዝኾነ ናሳ ከም ዝብሎ እንተደኣ ኮይኑ እታ መንኮርኮር ኣብቲ መንኮርኮር ዓሊብዎ ዘይፈልጥ ሳውት ፖል ማለት ደቡባዊ ንፍቀ ክቢ ናይ ወርሒ ንክትዓልብ ተመዲቡ ዘሎ። እዚ ቦታ ዝተመርጸሉ ምኽንያት ድማ ማይ ክረክቦ ዝኽእል ቦታ ብምዃኑ እዩ። ብተወሳኺ ናሳ ኣብዚ ቦታ ሓደ ቀዋሚ ዝኾነ ነቕጣ ብምኽፋት ነቲ ኣብ ዝቕጽል ዓመታት ክካይዶ መዲቡ ዘሎ ጉዕዞ ናብ ማርስ ከም መሰረት ህንጸት ኮይኑ ከገልግሎ ይመዲቡ ዘሎ። ነዚ ስርሒት እተድሊ ሮኬትን ካልእን ኣብ መስርሕ ዝርከብ ኮይኑ እዚ ስርሒት ከምቲ ናሳ ዝብሎ ብትኽክል ኣብ 2024 ዓመተ ምህረት ክካየድ ኢልካ ንምዝራብ ግን ዝከኣል ኣይኮነን። ሰባት ቀደም ኣብ ሱሳታት ንዝተገብረ ነገር ሕጂ ብዝበለጸን ብዝቐልጠፈን ክውን ክኸውን ከም ዝኽእል እዮም ዝኣምኑ። ምክንያቱ ኣብዚ ዓለምና ኣመና ተረቂቃትሉ ዘላ እዋን ብምዕቡላት መሳርሒታት ቁልጡፋት ኮምፒውተራትን ካልእን ተሓጊዛ ስለትሰርሖ እዚ ስርሒት ቀሊልን ዕዉትን ክኸውን ከም ዝኽእል ስለዝሓስብ እዩ። እንተኾነ ግን እቲ ናብ ወርሒ ንምኻድ እትጥቀሙሉ ቴክኒክ ናይ ሱሳታትን ናይ ሕጂን ኩሉ ሓደ ዓይነት እዩ። እቲ እንኮ ወሳኒ ነገር ባጀት ወይ ገንዘብ እዩ። ኣብ ሱሳታት ሃገር ኣሜሪካ ንትካል ምርምር ናሳ እትምድቦ ዝነበረት ባጀት 4.4 ሚእታዊት ካብ ጠቕላላ ኣታዊኣ እዩ ነይሩ። እዚ ድማ ካብዚ ሕጂ እትስልዖ ዘላ ባጀት ብ10 ዕፅፊ ዝበዝሕ ምንባሩ ክንፈልጥ ይግባእ። ብተወሳኺ ኣብ ፖለቲካዊ መዳይ እውን እንተኾነ ኣሜሪካ ኣብ ሱሳታት ኣብ ግዜ ዝውሕል ኩናት ንኣፖሎ 11 ናብ ወርሒ ዝለኣኸትሉ ምኽንያት ነታ ኣብቲ እዋን ኣቐዲማ ንፈላሚ ወዲ ሰብ ማለት
ንዩሪ ጋጋሪን ዝተባሃለ ጠፈርተኛ ናብ ጠፈር በፂሑ ከም ዝምለስ ጌራ ዝነበረት ሕብረት ሶቪየት ንምውድዳርን ልዕልና ንዓለም ንምርኣይን ነይሩ። እንተኾነ ግን ሕጂ እቲ ፖለቲካዊ ውድድር ኣብ ከምኡ ዓይነት ደረጃ ኣይኮነን ዝርከብ ዘሎ። Вас понял. Все нормально. Совершенно спокоен. ትካል ምርምር ጠፈር ዝኾነ ናሳ ንፕሮጀክት ኣርተሚስ ክውን ንምግባር ካብ 20 ክሳብ 30 ቢልዮን ዶላር እዚ ማለት ድማ ዓመታዊ ካብ 7 ክሳብ 10 ቢልዮን ዶላር ባጀት ንኽስላዓሉ እዩ ዝሓትት ዘሎ። ነዚ ውሳነ ከጽድቕ ዝኽእል ድማ ኮንግረስ ኣሜሪካ ኮይኑ ነዚ ሕቶ ባጀት እንተዳ ተቐቢልዎ ቀፂሉ ዝመጽእ ሕቶ ናሳን መሻርክቱን ነዚ ተኣምራታዊ ዝኾነ ስርሒት ኣብ ዝተባህለ ዕለት ክውን ክገብርዎ ይኽእሉ እዮም ዝብል ሕቶ እዩ። ምክንያቱ ናሳ ኣብ 2024 ነዚ ዝብሎ ዘሎ እንተዘይተግቢርዎ ብርክት ዝበላ ከም ቻይና ዝኣመሰለ ሃገራትን ብኤሎን ማስክ ዝውነን ስፔስ ኤክስን ብጀፍ ቤዞስ ዝውነን ብሉ ኦሪጅንን ካልኦት ንግዳውያን ትካላትን ንኽተግብሮ ኣብ ምድላዋ ስለ ዘለዉ ግዜኡ ዳ ብንጹር ክፍለጥ ኣይከኣልን እምበር እቲ መስርሕ ክውን ክኸውን ከም ዝኽእል ዝተፈላለዩ ተመራመርቲ ይሕብሩ። We choose to go to the moon. ኣብ መወዳእታ ትካል ናሳ ንዝሓተቶ ባጀት ረኺቡ ነዚ ስርሒት እንተዳ ፈጺሙ ኣብ 2024 ዓመተ ምህረት ወዲ ሰብ ድሕሪ ፍርቂ ዘመን ንካልኣይ ግዚኡ ኣብ ወርሒ ክዓልብ ክንርኢና ማለት እዩ። እቲ እዋን ክሳብ ዝኣክል ብሰላም ከጽንሐና እናተመንኹ ንሎሚ ዝመደብኮ ንካልኣይ ጉዕዞ ወዲ ሰብ ናብ ወርሒ ዝብል ትሕዝቶይ ኣብዚ ይውድእ። ካብ ዘቕረብኮ መደብ ቁር ፍልጠት ረኺብኩም ትኾን ድማ ተስፋ ይገብር። ኣብ ዝቕጽል ብኻልእ ዝተፈለየ ትሕዝቶ ክሳብ ንራኸብ ሰላም።